سلام وسناينا عقمهن فنوانات كاتاتلو خبرات تعزبتنا لوم عيسرا قنبت كلتشن عيسان شدشن تدالوه حدي زيناتات حزيلكم قريبا له مكتالكم بخبر عدم فلما كأنات تاتو أسمرا سلطات كارنيفالن مرئيتات كنات زخرن معالتناتنات تقايدو علامانة بعلوا سلطان حزولو قجلة مقلايو بيت مخرج تقراي عبدي سابا أب سودان أب عداقاب استفدت أمامت كاتي سب ألبو نفتي عساتتات تقاتيلهم ركب مراحة تشاينا روشان أب بيجين تقايدو إيران زرزر حدش وطن سلام أمريكا أفليتا أمريكا كلا معبل أدما أنت جميرة إيران أبقى بحري حدش جنبار يسجأ مدبر نيوكليسا وتصعت إمارات متكعتي بتصحوا إذن كالأم بزرزر حزركم كقربة كتكاتاتو لنبخبر عدم إرترا أبزمت سنبت مبل سلاسن حمشن زغر معتي حرنت ناتنتا نمخبر تدالولا درو رئيس ختم أسمرا نتتصنبل في اللي ما تهم زلا زملكت مسلتات كوت جميل الله بزي كازي نقعز سبورت إرترا زرقي مرئيت إكزيبيشن ون أبتا ختمة تمال تخفيت الله أبتنا مخفت السنة سرعات مينستر هنساتو أبرها صفها زركم لعلو سب السلطان منقستن جنبارن لعلو تأززي مينستري مكلغل عدمز تقبر لهم أجايشن كاوشتين دقن زموتو قدايم سبورتنياتا زركبهم تساتفهم يبل أما حبرهم مرهبتات زوجة سبسبات مينستري زينا بزي كازي روحو سومنات ناتنات إرترا لو من كل بهيرات ሃይማኖታት ናእሽቶ ዓበይትን በእግሪ ይኹን ዓረብያ ተሳተፉ ድሙቕ ናይ ጎደና ካርኒቫል ዝተራእየሉ ግዜ እዩ ክብል ኤምባሲ ጀርመን ኣብ ኤክስ ጽሒፉ ዘሎ ብሓቂ ኩሉ ሰብ ኣካል ናይ ተሓጎስ ዝመልኦ ኣጋጣሚ ይብል እቲ ኤምባሲ ንዝተፈላለዩ ፖለቲካውን ወታደራውን ውድባት ትግራይ ዝሓቆፈ ቤት ምክሪ ለውጥን ሰላም ብሰንበት 17 ጉንበት ኣብ ኣዲስ ኣበባ ዝተመሰረተ ዝተነግረ ኮይኑ ሓደ ካብ ዕላማታቱ ነቲ ብዕልዋ መንግስቲ ትግራይ ዝተቋጻጸረ ሓይሊ ምእላይ ምዃኑ ቢቢሲ ገሊጹ ኣተሓባባሪ ሜድያን ርክባትን ውድብ ስምረት ኣቶ ብርሃነ ገብረ ኢየሱስ ንቢቢሲ ኣብ ዝሃቦ ሓበሬታ ምንቅስቓስ ደለይቲ ለውጢ ዝተባሃለ ሕብረት ዝተፈላለዩ ውድባት ፍሉጣት ውልቀ ሰባትን ጸለውቲ ሰባትን ተመሲቱ ንዝሓለፉ 7 ኣዋርሕ ኣብ ትግራይ መሰረታዊ ለውጢ ንምምጻእ ክመክር ከም ዝጸንሐ ገሊጹ እዞም ደለይቲ ለውጢ ብሃገራዊ ቦርድ መረፃ ኣፍልጦ ዝረኸቡ 4 ውድባት ከምኡን ፍሉጣት ውልቀ ሰባት ምዃኖም እውን ሓቢሩ እዞም ጉጅለ ለውጢ ኣብ ክልል ጸለውቲ ዝኾኑ ሰባት 7 ፖለቲካውን ውድባት ፍሉጣት ሰባትን ትካላትን ሜድያን ማሕበራትን ናይ ዝሓቆፉ ቤት ምክሪ ዓብዩ ብሰንበት ነቲ ኣብ ቤት ምክሪ ብወግዒ ከም ዝመሰተ ኣቶ ብርሃነ ወሲኹ ሓቢሩ እቲ ሕብረት ንውድባት ባይቶና ዓረና ትግራይ ትስኤ ሰብዓ እንደርታን ካልኦት ኣብ ክልል ትግራይ ዝተመዝገቡ ፖለቲካውን ውድባት ሲቪላዊ ማሕበራትን ብምዃን ሰላምን ለውጥን ትግራይ ብዝብል ቤት ምክሪ መስሪቶም ኣለዉ ኣቶ ብርሃነ ህዝቢ ትግራይ ብከምዚ ዘለዎ ኩነታት ንነዊሕ እዋን ክቕፅል ኣይክእልን ብምባል ብቁጠባውን ኩነታት ተሃስዩ ኣብ መነባብሮኡ ተመዛቢሉን ኣብ ተኸላል ብሰንኪ ዘሎ ሕማቕ ምሕደራ ስእነት ጸጥታን ስርሓት ኣልቦነት ኣብ ሕማቕ ኩነታት ከም ዝርከብ ገሊጹ እቲ ብሰንበት ኣብ ኣዲስ ኣበባ ብወግዒ ዝተመሰረተ ቤት ምክሪ ሰላምን ለውጥን ትግራይ ነዚ ሕጂ ትግራይ ዘላትሉ ኩነታት ነዊሕ ክጸንሕ ከም ዘይኮነ ብምግላጽ ኣብ ውሽጢ ሓደ ወርሒ እንተኮይኑ ክቅድም ወይ ከዓ ክድሕር ይኽእል እዩ ክብል ኣነጺሩ ትግራይ ቅድም ካብ ካልኦት ክፋላት ሃገር ዝበለጸ ሰላምን ምርግጋእን ልምዓትን ዘለዋ ኸልልያ ነይራ ብምባል ዝጠቕሰ ኣቶ ብርሃነ ሕጂ ኣብ ኩለን ክልላት ኢትዮጵያ ኣብ ድሕሪት ተሰሪዓ ኣላ ኩነታታ ክልል ድማ እናኸፈአ ይኸይድ ከም ዘሎ ሓቢሩ ኩነታት ጸጥታ ትግራይ ሰባት ብሰላም ከኣትውን ክወፁን ዘይክእልሉ ዝጭወይሉ ዝዝረፍሉን ከም ድላይ ማጽዋር ዝጥቀሙ ስፍራ ኮይኑሎ ድሕሪ ምባል ኣቶ ብርሃነ ህዝቢ ኣብ ሓደጋ ስእነት ሰላም ስለ ዘሎ ነዚ ጨቋንን ጸባጥን ጉጅለ ብምእላይ ኣብ ትግራይ ንኩሉ ዝሓቁፍ ስርዓታዊ ለውጢ ንምምጻእ ዕላማ ከም ዘለዎ ገሊጹ እቲ ቤት ምክሪ ዕላምኡ ነቲ ኣብ ክልልና ብዕልዋ ስልጣን ዝሓዘ ጉጅለ ኣብ ሓፂር እዋን ንምእላይ እዩ ክብል እውን ገሊጹ ከም ካልኣይ ዝስዕብ ዕላማ ድማ እቲ ጉጅለ ካብ ስልጣን ድሕሪ ምእላዩ ትግራይ ኣብ ዘየድሊ ህውከትን ዕግርግርን ንኸይትወድቕ ሰላምን ጸጥታን ንምርጋእ ክሰርሕ ምዃኑ ኣመልኪቱ ሳልሳይ ድማ ንኩሉ ተሳታፊ ዝኾነ ስርዓት ምትካል እዩ ሓደ ተዓዛቢ እቲ ካልኣይ ድማ ተሳታፊ ዝኾነሉ ፖለቲካዊ ስርዓት ምውጋድ ንኩሉ ዝሓቁፍን ኣሳታፊ መንግስቲ ንምቋም ዕላማ ሒዝና ኢና ንጓዓዝ ዘለና ኢሉ ኣብ ሰልፊ ስምረት ትግራይ ኣተሓባባሪ ሜድያ ርክባት ኣቶ ብርሃነ ነቲ ብተደጋጋሚ ትጉጅለ ኢሉ ዝጽውዖ ኣካል ብስም ጸዊዑ ንሕወሓት ድዩ ኣይኮነን ከነጽር ተሓቲቱ እኳ እንተነበረ ንጹር መልሲ ግን ኣይደለየን ኣብ ትግራይ ዕጡቓትን ኣጽዋርን ኣኪቡ ዝዘምትን ዘዕኑን ዝገዝእን ዘሎ ጨቋኒ ጉጅለ እዩ ክሳብ ሕጂ ስም ዝሃቦ የለን ኢሉ ገሊጹ ኣብ ዝሓለፉ ሒደት ዓመታት ኣብ ውሽጢ ሕወሓት ብዝተፈጥረ ምክፋል ሓያሎ ካብ መራሕቲ ኣባላት እቲ ውድብ ተፈንጪሎም ውድብ ስብረት ከም ዝመሰቱ ዝፍለጥ እዩ ስለዚ ንሕወሓት ምውዳእ ይንቀሳቐሱ ብዛዕባ ምህላዎም ከነጽር ካብ ቢቢሲ ሕቶ ዘቐረበሎ ኣቶ ብርሃነ ንሕወሓት ምውዳእ ኣይኮነን ሕወሓት እሞ ካብ ፖለቲካዊ ኢትዮጵያ እኮ ተኣልዩ ሕጂ ዘሎ ብስም ሕወሓት ዝተወደበ ጉጅለ ይኽብል መሊሱ
እዚ አቶ ብርሃነ ጉጅለ ብዝበሎ ዘሎ አካል ብዕልዋ መንግስትነት መንግስቲ ፌደራል ዕድመአን ሓደ ዓመት ዝተናውሐ ግዜያዊ ምሕዳር ተቋጻጺሩ ኣሎ። እዚ ሕጋዊ ወታደራዊ ሓይሊ እዩ ኣነን ውድበይን እዚ ኢና ንኣምን ኢሉ ንውሓት ንምእላይ ድማ ነቲ ክልልና ናብ ዘይድሊ ህውከትን ዘይድሊ ደም ምፍሳስን ዘይወስድ ኩሉ ዓይነት ስትራቴጂካዊ ክንጥቀም ኢና ክብል አቶ ብርሃነ ኣመልኪቱ እቲ ሕጂ ብቤት ምክሪ ደለይቲ ለውጢ ዝፅዋዕ ዘሎ ምንቅስቃስ ደለይቲ ለውጢ ብደገፍ መንግስቲ ፌደራል ዝተመሰተ ዝስማዕ ሓበሬታ ኣመልኪቱ ንዝቐረበሉ ሕቶ ሓሶት ብምባል ነፂግዎ። ኣሜሪካ ካልኣይ ማዕበል ኣድማ እንተጀሚራ ኢራን ኣብ ቀይሕ ባሕሪ ሓድሽ ግንባር የስግኣ። ምስ ወታደራዊ ሓይሊ ኢራን ተኣሳሰሩ መግለፂታት ኣሜሪካ ድሕርቲ ኣብ ቀረባ እዋን ዝተኻየደ ድርድር ተኹሲ ደው ምባል ኣንጻር ኢራን ካልኣይ ዙርያ ወታደራዊ ስርሒታት እንተጀሚራ ቴህራን ነቲ ግጭት ናብ መጻብኦ ባቢኤል መንደብን ከተስፍሖ ከም እትኽእል የጠንቅቕ ኣሎ። እዚ መጠንቀቕታ ዝወፀ ፕሬዚደንት ዶናልድ ትራምፕ ኢራን ምስቲ ኣብ ዞባዊ ምዕባል ኒኩሌሳዊ እገዳታት ዘተኮረ ዘቐረበ ስምምዕ ዝተኣሳሰር ኩነታት እንተኣብያ ዳግማይ ወታደራዊ ስጉምቲ ክውሰድ ከም ዝኽእል ድሕሪ ምፍራሕ እዩ። ምንጭታት ኢራን ከም ዝሕብሮ እቲ ሃገር ብወታደራዊ ፀቕጢ ኣሜሪካ ከም ዘይትፈርሕን ዳግማይ መጥቃዕቲ እንተበፂሕዋ ኣብ ዝተፈላለዩ ስትራቴጂካዊ ከባቢታት ምላሽ ክትብ ድልውቲ ምዃና ይሕብሩ። ኣብ መንጎ ቀይሕ ባሕርን ወሽመጥ ዓደን ዝርከብ መጻቦ ባቢኤል መንደብን ሓደ ካብቶም ኣብ ዓለምና ኣዝዮም ወሳኒ ዝኾኑ መስመራት ንግዲ ቀይሕ ባሕሪ እዩ። ኣብቲ ከባቢ ዝኾነ ይኹን ምዕባለ ንዓለም ለኻዊ መራኸቢ ዕዳጋታት ፀዓትን ዞባዊ ድሕነትን ዓብይ ክፍተታት ከስዕብ ይኽእል እዩ። ክሳብ ሕጂ ካብ ቴህራን ንፍሉይ ወታደራዊ ውጥንን ብዝምልከት ወግዓዊ መረጋገፂ ኣይተረኽበን። እንተኾነ ግን ድርድር ብድሕሪ ዕፁብ ማዕፆታት ይቐፅል ስለ ዘሎ ኣብ መላእ ማእከላይ ምብራቕ ዘሎ ወጥሪ ኣዝዩ ልዑል እዩ ዘሎ። ደካዚ ብኣሜሪካን እስራኤልን ኣብ ልዕሊ ኢራን ዝተኻየደ ኩናት ስዒቡ ትካል ስለያ እስራኤል ንመንግስቲ ኢራን ንምውዳቕ ብሕቡእ ውዲት ከኣልሙ ከም ዝፀንሑ ኒውዮርክ ታይምስ ፀብፂቡ። ብመሰረት እቲ ፀብጻብ እቲ ውጥን ኣብ ምጅማር እቲ ኩናት ንላዕለዋይ መራሒ ኢራን ኣያቶላ ዓሊ ካምኔ ካልኦት ላዕለዎት ሰበስልጣን መቕታልን ነቲ ኣካታዒ ፕረዚደንት ነበረ ማሕሙድ ኣሕመድ ነዳድ ሓድሽ መራሒ ኢራን ንምትካእ እዩ ነይሩ። ንኽውነት ናዚ ብምኽሓድ እስራኤል ካብ ካርታ ክድምሰስ ኣለዋ ብዝብል መላዓል ዝመልኦ መግለፂታት ዝፍለጥ ኣሕመድ ነዳድ ከምዚኦም እውን ንመደባር ኒኩሌራዊ ኢራን ዝሃቦ ሓያል ደገፍ ንተንተንቲ ፖለቲካ ኢራን ዘገርም ምርጫ እዩ ነይሩ። ብመሰረት ፀብፀባት ኒውዮርክ ታይምስ ኣሕመድ ነዳድ ቅድሚ ሕጂ ምስ ላዕለዎት ሰበስልጣን ኢራን ብዝተፈላለዩ ፖለቲካዊ ቅልውላው ኣብ ናይ ገዛእ ማእሰርቲ እኳ እንተፀንሐ እስራኤል ግን ከም ኣማራፂ መራሒ ክትጥቀመሉ ብዕቡእ ተዘራሪባ ነይራ። ይኹን እምበር ኣሕመድ ነዳድ ካብ ናይ ገዛእ ማእሰርቲ ተኻድም ኣብ ዝፈተነሉ እዋን ኣብ ቴህራን ብዘጋጠመ መጥቃዕቲ ነፈርቲ እስራኤል ምስ ቆሰለ ካብ ሽዑ ጀሚሩ ኣብ ቅድሚ ህዝቢ ምስ ተረኣየ እቲ ውጥን ፈሺሉ። እቲ ቀዳማይ ሚኒስተር ካብ ብዙሕ ሸነኻት ዘለዎ ውጥን ኩናት እስራኤልን ንመራሕቲ ኢራን ብናይ ኣሜሪካን እስራኤልን መጥቃዕቲ ነፈርቲ ምውቃዕን ተዋገእቲ ኩዳውያን ኣንጻር ኢራን ምውፋርን እኳ እንተነበረ ወረራት ክዳውያን ግን ኣይተዓወተን። ተወሳኺ ኢራን ዝርዝር ሓድሽ ውጥን ሰላም ኣሜሪካ ኣፍሊጣ። ኢራን ኣብ ኩሉ መዳያዊ ተኹሲ ደው ምባል እገዳ ምልዓልን ሰራዊት ኣሜሪካ ካብ ናይ ግዝኣት ምስሓብ ሓዊሱ ዝርዝር ሓድሽ ውጥን ሰላም ኣሜሪካ ኣፍሊጣ። ኢራን ንኣሜሪካ ዘውፃቶ ሓድሽ ውጥን ሰላም ሊባኖስ ሓዊሱ ኣብ ኩሉ ግንባር ተጻብኦታት ደው ምባልን ኣሜሪካ ኣብ ልዕሊ ኢራን ዝነበረ እገዳ ምልዓል ኣብቲ ክልል ኩናት ጎንፅን ምቁራፅ ምስሓብን ሓይልታት ኣሜሪካ ካብ መሬት ኢራን ምውፋር ዝተዓፅዋ ንብረት ኢራን ሰላማዊ ዕላማ ዩራኒየም ናይ ምፍታን መሰላ ብሰንኪ ኩናት ኣሜሪካን እስራኤልን ዝተበፅሐ ዕንወት ካሕሳ ኣብ መጻብኦ ህርሙዝ ዝነበረ ወጥሪ መቅላል መጓዓዝያ ባሕርን ናብ ንምምላስን ከም ዝኾነ መንግስታዊ ማዕከናት ዜና ሓቢረን። ብዛዕባ እቲ ብቴህራን ዝቐረበ ውጥን ሰላም ፈለማይ ርእይቶ ዝሃበ ምክትል ሚኒስትር ጉዳያት ወፃኢ ካዚም ጋሪባልዲ እገዳ ክለዓልን ዝተዓፅኦ ገንዘብ ክለቅቕን እገዳ ሓይሊ ባሕሪ ኣሜሪካ ክለዓል ፀዊዑ ክብል ማዕከናት ዜና ኢራን ሓቢሩ። ቴህራን ዋሽንግተን ሓድሽ ውጥን ሰላም ድሕሪ ምቕራባ ፕሬዚደንት ትራምፕ ነቲ ኣብ ልዕሊ ኢራን ዝነበረ ሓድሽ ዙርያ እገዳ ኣቋሪፆሞ። እቲ ፕሬዚደንት ወሲኹ ንመደባት ኒኩሌሳዊ ኢራን ዝድርት ስምዕ ንምብፃሕ ኣዝዩ ፅዑቕ ዕድል ከም ዘሎ ሓቢሩሎ። እቲ ፕሬዚደንት ኣብ ማሕበራዊ መራኸብታት ኣብ ዝዘርግሑ ፅሑፍ መራሕቲ ሃገራት ቀጠር፣ ስዑድ ዓረብ፣ ሕቡራት ኢማራት ዓረብን ነቲ ዕርቂ ደው ክብልዎ ፀዊዖም። ኣሜሪካ ማእከላይ ምብራቕን ኪንኡን ቅቡል ዝኾነ ስምዕ ክብፃሕ እዩ ኢሉሎ። ፕሬዚደንት ሺ ጂንፒንግ ቭላዲሚር ፑቲንን ዝሓለፈ መስከረም ኣብ ቲያንመን ኣደባባይ ቤጂንግ እናተዘዋወሩ እዚ ዓድማ ዕድመ ደቂ ሰባት ዝናወሕሉ ተኽእሎታት ከልዕሉ ተሰሚዖም ነይሮም እዮም። እዚ ትፅቢት ዘይተገበረሉ ዕላል እዞም ክልተ መራሕቲ ዘለዎም ርክብ ክሳብ ክንደይ ስር ሰደድ ምዃኑ ዘርኢ እዩ። ብመሰረት መንግስታዊ ማዕከናት ዜና ሩስያ ታስ ፑቲን ከምቲ ቅድሚ ሕጂ ዝገበሮ ንሺ ክቡር ዓልኪልዩ ፀዊዕዎ። ዋላ እውን ንሓንቲ መዓልቲ እንተዘይተረኸምና ብሰለስተ ቀውዒ ዝሓለፈ ኮይኑ ዝስማዓኒ ዝብል ሓደ ምስልያ ኣዘራረባ ኣዘኪሩ። እዚ ብልሙድ
ሓደ ትርጉም ዘለዎ ፍጻመ ንኽፍጸም ወይ ድማ ንሓደ ዕልዋ ንኽዕወት ዝግበር ኣጸጋመ ትጽቢት ንምግባር ዝጥቀመሉ ነይሩ። ርክብ ሞስኮን ቤጂንን ቅድሚ ሕጂ ተራእዩ ኣብ ዘይፈልጥ ልዑል ደረጃ ከም ዝበጽሐ ፑቲን ገሊጹ። ብተወሳኺ ኣብ ዝሓለፉ 25 ኣብ መንጎ ሩስያን ቻይናን ዝግበር ንግዳዊ ልውውጥ ልዕሊ 30 ኣጽፊ ከም ዝወሰኸ ኣመልኪቱ ይብል ጸብጸባት ታስ። ፑቲን ኣብ ዝመጽእ ዓመታት ናብ ሩስያ ዝበጽሕ ዓዲሙሎ ዝምድና ቤጂን ሞስኮን ዓለም ለኻዊ ምርግጋእ ኣብ ምምጻእ ይሕግዛሎ ክብል እውን ተዛሪቡ። ንመወዳእታ ግዜ ኣብ ዝሓለፈ ግንቦት እዩ ናብ ሩስያ በፂሕ ነይሩ። መራሒ ቻይና ብወገኑ ኣብዚ እዋን እዚ ዓለም ናብ ሓደ ልዕልና እናዓበየ ይመጽእ ኣሎ ምባሉ ጸብጸባት የመልክቱ። ከምቲ ብመንግስቲ ማዕከናት ዜና ቻይና ዝቐረበ ጸብጻብ ርክብ ቻይናን ሩስያን ናብ ደረጃ ዝበጽሓሉ ምክንያት ክልቲአን ሃገራት ብቐጻሊ ሓድሕድ ፖለቲካዊ ምትእምማንን ስትራቴጂካዊ ምትሕጋዝን ክዕሙቓ ስለ ዝኽኣላ ምዃኑን ገሊጸን። ህሉው ኣህጉራዊ ኩነታት ዝተሓላለኸን ዘይርግኡን ኮይኑ ልዕልና ሓደ ወገን ይዓብሎ ይብል ፕረዚደንት ቻይና። ቻይናን ሩስያን ከም ቀወምቲ ኣባላት ባይቶ ጸጥታ ሕቡራት ሃገራት ኣገደስቲ ሓይልታት ዓለምን መጠን ንነዊሕ እዋን ዝጸንሐ ስትራቴጂካዊ ኣረኣእያ ክሕዛን ዝያዳ ፍትሓውን ርትዓውን ዓለም ለኻዊ ስርዓት ምዕደራ ንምህናፅን ክተሓበራ ይግባእ ይብል ሺጂፒንግ። ብተወሳኺ ፕረዚደንት ሩስያ ቭላድሚር ፑቲን ምስ ፕረዚደንት ሺጂፒንግ ንላዕለዋይ ደረጃ ዝርርብ ናብ ቻይና ዑደት ኣብ ዝገበሉ ዘለዉ እዋን ጽዑቕ ኣቓልቦ ዓለም ዝስሕብ ዘሎ ስጉምቲ ምውፋር ሰራዊት ምድልዋት ምውንጫፍ ሚሳይላትን ሓዊሱ ታክቲካዊ ስርዓታት ኒኩሌራዊ ኣጽዋራት ዘጠቓለለ ወተሃደራዊ ልምምድ ጀሚሩሎ። ሰበስልጣን ሩስያ እቲ ልምምድ ኣብ ስትራቴጂካዊ ወይ ታክቲካዊ ኒኩሌራዊ ኣጽዋር ዘተኮረ ምዃኑ ገሊጾም። ኣብ ክንዲ ሰፊሕ ስትራቴጂካዊ መጥቃዕቲ ንኣጠቓቕማ ዓውደ ውግእ ዝተዳለዉ ንኣሽቱ ኒኩሌራዊ ስርዓታት እዮም። እቲ ልምምድ ዝካየድ ግዜ ዓቢ ጂኦፖለቲካዊ ትንታነ ዘበግሰ ኮይኑ ተዓዘብቲ ካብ ምድብ መልእኽቲ ካብ ሞስኮ ይርእይዎ። ቀዳማይ ተንተንቲ እቲ ልምምድ ንዩክሬን ዝያዳ ምዕቡል ናይ ነዊሕ ርሕቀት ኣጽዋር ስርዓታት ንምቕራብ ዝምልከት ዘተድሕሪ ምውሳንኹ ንኔቶን ምዕራባውያን ሃገራት ብምጥቃዕ ዝዓለመ ይመስል ይብል። ካልኣይ ምስ ዑደት ፕረዚደንት ፑቲን ናብ ቤጂንግ ዘጋጠመ ዘሎ ልምምድ ኒኩሌር ምስ ኣሜሪካ መሻርክታን እናዓበየ ዝኸይድ ዘሎ ምግርጫው ኣብ ዝረኣየሉ ዘሎ እዋን እዩ። እቲ እናዓመቆ ዝኸይድ ዘሎ ሽርክነት ሩስያን ቻይናን ሓይሊ ከም ዘርኢ ብሰፊሑ ይትርጎም። ኣብ መንጎ ቤጂንን ኒኩሌራዊ ልምምድን ቀጥታዊ ምትእስሳር ከም ዘለዎ ብወግዕ እኳ እንተዘይተገልጸ ክልቲአን ሃገራት ኣብ ወታደራውን ቁጠባዊ ዲፕሎማስያዊ ጽላታት ምትሕባር እናሰፍሐ ኣብ ዝቕጽለሉ ዘሎ እዋን እዩ። ኣብ መንጎ ሞስኮን ቤጂንን ዘሎ ጥቡቕ ስትራቴጂካዊ ኣሰላለፋ ዘጉልሕ እዩ። እቲ ልምምድ ምስ ዩክሬን ዝተኣሳሰር እናወሰኸ ዝኸይድ ዘሎ ኒኩሌራዊ ቃላት ኣብ መንጎ ዓበይቲ ሓይልታት ዓለም ዘሎ ሰፊሕ ወጥርን ዓለም ለኻዊ ስክፍታን ኣሓዲሱሎ። ኣብ ማእከላይ ምብራቕ ሰፊሑ ዘሎ ልዑል ወጥሪ ናብ ሓደገኛ መድረኽ ተሰጋጊሩሎ። ሕቡራት ኢማራት ዓረብ ዝሓለፈ ሰንበት ካበይ ከም ዝነቐለ ዘይተፈልጠ ሰብ ኣልቦ ነፈርቲ ድሮናት ኣብ ልዕሊ ኒኩሌሳዊ ጸዓት ዘመንጩ መደበራ መጥቃዕቲ ከም ዝፈጸማ ብወግዒ ገሊጻላ። ብምዕራባዊ ዶባት ዝኣተዋ ድሮናት ሚኒስትሪ ምክልኻል ኢማራት ኣብ ዝዘርጎ ሓበሬታ 3 ሰብ ኣልቦ ነፈርቲ ድሮናት ብምዕራባዊ ዶብ ኣቢለን እየን ናብቲ ሃገር ኣትየን። ክልተ ካብተን ድሮናት ዕላምአን ከይወቕዓ ክመኽና ከለዋ እታ ሳልሰይቲ ድሮን ግን ኣብ ዞባ ኣልዳፍራ ኣብ ዝርከብ መደበር መመንጨዊ ኒኩሌሳዊ ሓይሊ መጥቃዕቲ ፈጺማ። እቲ መጥቃዕቲ እኳ እንተተፈጸመ ክሳብ ሕጂ ኣብ ህይወት ሰብ ዝወለደ ጉድኣት ወይ ድማ ናይ ሬድዮ ኣክቲቭ ብከላ ከም ዘየለ ተሓቢሩሎ። ነስዒቡ ሚኒስትሪ ጉዳያት ወፃኢ ኢማራት ነቲ ተግባር እዚ ግብረ ሽበራዊ መጥቃዕቲ ክብል ብምዃናን ንሃገራዊ ድሕነት ኣብ ሓደጋ ዘእቱ ምዃኑ ገሊጹ። ንኢራን በትሪ ኾኒኑሎ። ስዑድ ዓረብ እውን ተመሳሳሊ ስጉምቲ ወሲዳ ኣብ ተመሳሳሊ መዓልቲ ካብ ኢራቅ ናብ ክልል ኤራ ዝኣተዋ 3 ድሮናት ከም ዘምከነት ኣፍሊጣ። ኣብ ሱዳን ምዕራብ ኮርዶፋን ኣብ ዝርከብ ጋበሽ ዝተባሃለ ማዕከል ዕዳጋ ብዝተፈጸመ መጥቃዕቲ ሰብ ኣልቦ ነፋሪት ብውሕዱ 28 ሰላማውያን ሰባት ክሞቱ ከለዉ ካልኦት 41 ድማ ከም ዝቆሰሉ ሓደ ጉጅለ ተጠባቕቲ ሰብኣዊ መሰላት ዝኸፈሉ ሓበሬታ ብምጥቃስ ማዕከናት ዜና ሱዳን ሓቢራን። እቲ ጉጅለ ዕጡቓት ሓይልታት ሱዳን ኣብ ልዕሊ ሲቪላዊ ነቲ መጥቃዕቲ ምፍጻሙ ብምውቃስ ነቲ ተግባር ገበን ኩናት ክብል ገሊጽዎ። ብተወሳኺ ብመንገዲ ኢንተርነት ዝተዘርግሑ ዘለዉ ጸብጸባት ቪድዮታት እውን ኣብቲ መጥቃዕቲ ዝተፈጸመ እዋን ኣብ ጥቓቲ ቦታ መካይን ሓይልታት ቁልጡፍ ደገፍ ከም ዝነበራ የመልክቱ። ክልቲኦም ወገናት ኣብቲ ከባቢ ይንቀሳቐሱ ምንባሮም እውን ይግለጽ። እዚ ፍጻሜ ኣብ መላእ ሱዳን ብፍላይ ኣብ ኮርዶፋን ዳርፉርን ዝካየድ ዘሎ ኩናት ሰብ ኣልቦ ነፈርቲ እናተጋደደ ኣብ ዝኸደሉ ዘሎ እዋን ኣጋጢሙ ዘሎ። ብመሰረት ጸብጸባት ሕቡራት ሃገራት ኣብ ዝሓለፉ ኣዋርሕ ብኸምዚ ዝኣመሰለ መጥቃዕቲ ልዕሊ 880 ሰላማውያን ሰባት ከም ዝሞቱ ይግመት። እዚ ኩነታት እዚ ድማ ኣገራዊ ስክፍታ ኣስዒብሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ሰሰና እዩ።